ዝኸበርኩም ተዓዘብትና፣ ዕዙዝ ሰላምታና ይብጻሕኩም እናበልና፣ ንሎሚ ሰንበት 17 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ከነቕርበልኩም ተዳሊና ኣለና። ክሳብ ፍጻሜ ክትከታተሉና ብኽብሪ ዝዕድም ኤደን ገብረስላሴ፣ ከምቲ ልሙድ ብቐንዲ ነጥብታቱ እፍልም። መበል 40 ዓመት ምምስራት ሃማደኤ ኣብ ጅዳን ከባቢኣን ተጸንቢሉ። ኣህጉራዊ መዓልቲ ሕማም ሽኮር ኣብ ዞባ ማእከል ተዘኪራ። ኣብ ንኡስ ዞባ ሞልቂ ምህርቲ ጽጉማት ስድራ ቤታት ብወፈራ ተኣኪቡ። ሩስያ ቀይዳተን ዝጸንሐት መራኽብ ኲናት ዩክሬን ክትለቀን ምዃና ይጋዋሕ ኣሎ። መንግስቲ ኢራን ኣብ ዋጋ ነዳዲ ዝገብሮ ወሰኽ ህዝባዊ ናዕቢ ኣለዓዒሉ። ኣብ ዋጋ ነዳዲ ዝገብሮ ወሰኽ ህዝባዊ ናዕቢ ኣለዓዒሉ። ኣሜሪካን ደቡብ ኮርያን ከካይድኦ ወጢነን ዝነበራ ሓበራዊ ወታደራዊ ልምምድ ኣሰጋጊረንኦ። ጽምብል መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጅዳን ከባቢኣን፣ ንግስነት ስዑዲ ዓረብ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣብ ዝተረኽብሉ ብ16 ሕዳር ብኽብ ዝበለ ማዕርግ ተኻይዱ። እቲ ጽምብል ንንጥፈታት ሃማደኤ ጨንፈር ጅዳን ከባቢኣን ኣብ ዝተፈላለየ መድረኻት ብዘንጸባርቕ ስእላዊ ምርኢትን ባህላዊ መሰናድኦን ዝተሰነየ ነይሩ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ንጉዕዞ 40 ዓመት ሃማደኤ ብዝምልከት ንተሳተፍቲ ኣብ ዝገበረቶ ሰሚናር፣ ማሕበር ኣብ ሃገራዊ መደባት ንዝገብሮ ዓቢ ኣበርክቶ ድሕሪ ምግላጽ፣ ንምሉእ ኣግእዞ ግዳ ቀጻሊ ስራሕ ከም ዘድሊ ኣገንዚባ። ተሳታፍነት ኤርትራዊት ጓል ኣንስተይቲ ኣብ ኩሉ መዳያት ብዝርዝር ዝገለጸት ወይዘሮ ተኽኣ፣ ኣብ ጽላት ትምህርቲ፣ ብፍላይ ድማ ኣብ ላዕለዋይ ትምህርቲ ተሳታፍነተን ክሳብ 45 ሚእታዊት ምብጽሑ መርኣያ ናይቲ ዝተጨበጠ ዓበይቲ ዓወታት ከም ዝኾነ ኣረዲኣ። ኣደ መንበር ጨንፈር ጅዳን ከባቢኣን ወይዘሮ ኑራ ሓጅ ብግደኣ፣ ካብ 2002 ኣብ ኩሉ መዳያት ንዘሰላስሎ ንጥፈታት ብምንጻር፣ ብድሆታቱ ብዝርዝር ድሕሪ ምቕራብ፣ ሃማደኤ ኣብ ዝሓለፉ 40 ዓመታት ኣብ ምምጻእ ናጽነትን ምውሓስ ልኡላውነትን ከምኡውን ኣብ ምርግጋጽ ምዕሩይ ዕድላት ዝተጻወቶ ተራ ብኣብነት ዝጥቀስ ምዃኑ ገሊጻ። ሓላፊ ህዝባውን ኮማውን ጉዳያት ኣብ ጅዳን ከባቢኣን ኣቶ ሳልሕ ማሕሙድ ሳበ ድማ፣ ንተራን ኣበርክቶን ሃማደኤ ጨንፈር ጅዳን ከባቢኣን ብምምጓስ፣ ነዚ ተኣትዩ ዘሎ ሓድሽ መዋእል ዝበቅዕ ኣወዳድባን ንጥፈታትን ክህልዎ መሰረታዊ ከም ዝኾነ ኣብሪሁ። እዚ ከምዚ ኢሉ እንከሎ፣ ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኩዌት ንዝነበራ ደቂ ኣንስትዮ እውን ተመሳሳሊ ኣኼባ ከም ዘካየደት ካብቲ ቦታ ዝበጽሓና ሓበሬታ ኣረዲኡ። ብ14 ሕዳር ኣህጉራዊ መዓልቲ ሕማም ሽኮር፣ ሕማም ሽኮርያን ስድራ ቤትን ብዝብል ቴማ ብደረጃ ዞባ ማእከል ሎሚ 17 ሕዳር ኣብ ኣዳራሽ ቤት ትምህርቲ ካልኣይ ደረጃ ባርካ ተዘኪራ። እታ ዕለት ብደረጃ ሃገር ንመበል 19፣ ብደረጃ ዓለም ድማ ንመበል 29 ግዜኣ ትዝከር ምህላዋ ዝገለጸ ኣቦ ወንበር ሃገራዊ ማሕበር ሕሙማት ሽኮርያ ጨንፈር ዞባ ማእከል ኣቶ መንግስተኣብ ገብረሚካኤል፣ ብሕማም ሽኮርያ ዝስዕብ ሞትን ስንክልናን ንምውጋድ ተራ ሕብረተሰብ ክዓዝዝ ጸዊዑ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት ኣቶ ተወልደ ብርሃን ብግድኡ፣ ኣፍልጦ ሕብረተሰብ ኣብ ጠንቅታትን ሳዕቤናትን ናይቲ ሕማም ንምብራኽ ብኣባላት ማሕበር ንዝካየድ ጎስጓሳት ድሕሪ ምምስጋን፣ ብውህደትን ብዝሓየለ ውዳበን ክቕጽል ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርግሽ ድማ፣ ኣብቲ ሓልክታት ሕማም ሽኮር ንምውጋድ ዝሰላሰል መደባት፣ ምምሕዳር ዞባ ማእከል ዓቕሙ ዘፍቅዶ ክተሓጋገዝ ድሉው ምዃኑ ኣረጋጊጹ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዝሃቦ መዛዘሚ ቃል፣ ኣፍልጦን ንቕሓትን ሕሙማት ምብራኽ ንበይኑ እኹል ስለ ዘይኮነ፣ ኣብ ስድራ ቤት ዘተኮረ ሓያል ስራሕ ምስልሳል ከም ዘድሊ ኣገንዚቡ። ብምኽንያት እቲ ኣጋጣሚ ኣብ ሲቲ ፓርክ ናብ ቤት ትምህርቲ ባርካ ሰልፊ፣ ከምኡ እውን ውድድር ሓፈሻዊ ፍልጠት ከም እተኻየደ ወኪል ኤረና ሓቢራ። ኣህጉራዊ መዓልቲ ሕማም ሽኮር ብደረጃ ሃገር ብ14 ሕዳር ኣብ ከተማ ባረንቱ ከም እተዘከረት ኣይርሳዕን። ኣብ ዞባ ማእከል መበል 11 ፌስቲቫል ግራስሩትን መዛዘሚ ናይቲ ንሰለስተ ኣዋርሕ ዝቐጸለ መደብ ክረምታዊ ስፖርታዊ ውድድራት ህጻናትን ትማሊ 16 ሕዳር ኣብ ስታድዩም ኣስመራ ተኻይዱ። ወኪል ኤረና ዳንኤል ወልዱ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብቲ ስልጠና ግራስሩት ዞባ ማእከል ኣብ ፍረ ብዝብል ቴማ ዝተኻየደ ስነ ስርዓት፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይን ዝርከብዎም ላዕለዎት ሰብ መዚ መንግስቲ፣ ዕዱማት ኣጋይሽን ብኣሽሓት ዝቑጸሩ ተምሃሮን ተሳቲፎም ነይሮም። ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ስፖርት ብዲሲፕሊን ዝተሃንጹ ጥዑያትን ኣፍረይትን ዜጋታት ኣብ ምምልማል ኣብ ቅድሚት ዝስራዕ መደብ ምዃኑ ብምጥቃስ፣ ካብዚ መትከል እዚ ብምብጋስ መንግስቲ ብዝፈጠሮ ዕድላት፣ ምምሕዳር ዞባ ምስ ንኡስ ዞባታትን መሻርኽትን ብምውሃድ ብመደብ ግራስሩት ዝተበገሰ ወፍሪ ድሮ ሻምናይ ዓመቱ ኣቑጺሩ ከም ዘሎ ገሊጹ። ውጽኢት ስልጠና ግራስሩት ዞባና ትሕቲ 17 ዓመት ሃገራዊት ጋንታ ኤርትራ ዝቖመን ብኸፊል ሃገራዊት ጋንታ ትሕቲ 20 ዓመት ናይ ሴካፋ ሳተፈት ኣብ ብሽክለታን ኣትለቲክስን ኣፍሪዎም ዘሎ ተካእቲ ኣትለታት ውጽኢት ናይቲ ዝተኻየደ ወፍሪ እዩ። ናይ ሎሚ ቴማና ድማ ስልጠና ግራስሩት ኣብ ፍረ ዝሰመረ ውጽኢት ስራሕና ንምግላጽ እዩ። ኣቶ እንድርያስ ኣስዒቡ፣ እዚ ኣብ 2004 ብውድድር ክረምታዊ ስፖርት ህጻናት ዝጀመረ ፕሮጀክት፣ ኣብ 2012 ናብ ስሩዕ መደብ ስልጠና ግራስሩት ብምስግጋር፣ ካብ 16 ንኡስ ዞባታት ዓመታዊ ኣስታት 5000 ህጻናት ይስልጥኑ ከም ዘለዉ ኣብሪሁ። ኣብዚ ሎሚ ዓመት ብክልቲኡ ጾታታት ዝተኻየደ ውድድራት፣ 86 ጋንታታት ዝተሳተፍኦ ግጥማት ኩዕሶ እግሪ፣ ኣትሌቲክስ ካብ 100 ሜትሮ ክሳብ 5000 ሜትሮ፣ ከምኡ እውን 230 ተቐዳደምቲ ዝተዋዳደሩሉ ቅድድም ማውንቴን ባይክ ካብ 12 ክሳብ 17 ዓመት በብክሊ ዕድመኡ ከም እተኻየደ ዝረኸብናዮ ሓበሬታ ኣፍሊጡ። ኣብቲ ዕለት ኣብ ዝተኻየደ መዛዘሚ ግጥማት ኩዕሶ እግሪ ኣብ ክሊ ዕድመ 14 ክሳብ 15 ናይ ደቂ ተባዕትዮ ንኡስ ዞባ ቲራቮሎ ንንኡስ ዞባ ኣኽርያ 3 ብ1 ክትስዕራ እንከላ፣ ኣብ ተመሳሳሊ ዕድመ ናይ ደቂ ኣንስትዮ ድማ ንኡስ ዞባ ማይተመናይ ኣብ ልዕሊ ንኡስ ዞባ ጎዳይፍ ብፍጹም ቅላዕ ተዓዊታ። ኣብ መወዳእታ ብውልቅን ንኡስ ዞባን ንዝተዓወቱ ሽልማት ተዓዲሉ። ንኡስ ዞባ ጎዳይፍ ድማ ንሰለስተ ዓመታት ኣከታቲላ ጎብለል ብምዃን ንዝተዳለወት ዘዋሪት ዋንጫ ወኒናታ። ብኮርፖሬሽን ጥሪትን ዘራእትን ኤርትራ ኣብ ዞባ ጋሽ ባርካ ዝራባሓ ዘለዋ ጥሪት ብዝግበረለን ክንክንን ዝቕረበለን እኹል ቀለብን ኣብ ጽቡቕ ደረጃ ከም ዘለዋ ተሓቢሩ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ሊድያ ተኽለማርያም። ኮርፖሬሽን ጥሪትን ዘራእትን ኤርትራ ቀረብ ጸባን ስጋን ንምርግጋጽ ብዘካይዶ ዘሎ ወፍሪ፣ ኣብ ሕርሻታት ደቡባዊ ምዕራብ ጋሽ ባርካ ዝሰብሓን ዝራባሓን ዘለዋ ጥሪት ኣብ ጽቡቕ ደረጃ ከም ዝርከባ ተገሊጹ። ብመሰረት ሓበሬታ ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ፣ ኣብ ገርሰት፣ ፌስኮን ዓድ ዑመርን ብውሑድ ቁጽሪ ጥሪት ዝተበገሰ ፕሮጀክት፣ ኣብዚ እዋን እዚ ልዕሊ 10,000 ኣባጊዕ፣ ልዕሊ 1000 ከብትን 400 ኣግማልን ከም ዝውንንን፣ ብዝግበረለን ኣተኣላልያ ድማ ጥሪት ኣብ ጽቡቕ ኩነታት ጥዕና ከም ዘለዋን ኣብሪሆም። ዕላማ እቲ ፕሮጀክት ቀረብ ጸባን ስጋን ብርትዓዊ ዋጋ ንህዝቢ ምቕራብ ምዃኑ ጠቒሱ ድማ፣ ኣብ ሃይማኖታዊ በዓላት ከምኡውን ንዝተፈላለያ ትካላት መንግስትን ኮሌጃትን ዝገብርዎ ቀረብ ጥሪት ኣካል ናቱ ከም ዝኾነ ሓቢሮም። ኣብ ሕርሻ ገርሰት ሓላፊ ልምዓት ጥሪት ኣቶ ክብሮም ገብሩ ብወገኑ፣ ሰለስተ ዓይነት ከብትን ክልተ ዓይነት ኣባጊዕን ንጸባን ስጋን የስብሑን የራብሑን ከም ዘለዉ ብምሕባር፣ ጥሪት ብዝዳለወለን እኹል ቀለብን ብዝግበረለን ክንክንን ቅልጡፍ ዕቤት የመዝግባ ከም ዘለዋ ኣረዲኦም። ሕጂ ብቲ ትሕዝቶ እንተሪኢኻ፣ ዋላ ሓንቲ ኣብዚ ዞባና ኹን ዋላ ኣብዚ ከባቢ ብኣፍሪቃ ደረጃ ዋላ ተሪኢኻ እንተን ኣባጊዕ ብሉጻት እየን። ጽቡቕ ናይ ኩሉ እየን። ሕጂ እዚአን ዱዋል ፐርፐዝ እየን፣ ናይ ስጋ እየን ዋላ ናይ ጸባ እየን። ክልተ ዓይነት እዩ ማለት እዩ። እቲ ሓደ ኣብ በረኻ ብጉስነት እንዳወፈራ እቲ ዝበዝሐ ወቕቲ ከም ዝበልዓ ይግበር። ኣብቲ ናይ ሓጋይ ግዜ ከኣ ክመጽእ ከሎ ከኣ ካብ ወርሒ 2 ወርሒ 3 ስጋብ ወርሒ 6 ዘሎ ከኣ ብብዝሒ ልሙዕ መግቢ እንስሳ እናዘራእና ከኣ ከም ድምገባ ይግበራ ማለት እዩ። 3 4 ዓመት እየን ገይረን ዘለዋ እዘን ብብዝሒ ኣባጊዕ ከም ዝኣተዋ ማለት እዩ። ሕጂ ኣብዚ 3 4 ዓመት ከኣ ብዙሕ ተመክሮታት ርኢና ኣለና። ሕጂ ካብቲ ዝነበረ ሕጽረታትን ተመክሮታት ርኢና ከኣ ንመጻኢ ከኣ ዝያዳ ከምዕብል ምዃኑ እቲ ትጽቢት ናትና። ሓኪም እንስሳ መንእሰይ ሓበን ጎይትኦም ብወገኑ፣ ምስ ብዝሒ ጥሪት ዝመጣጠን እኹል መድሃኒት እንስሳ ተዳልዩ ከም ዘሎ፣ ዛጊት ድማ ዝኾነ ዘሰክፍ ተርእዮ ሕማም ከም ዘየለ ገሊጹ። ኣባጊዕ ይኹና ከብቲ፣ ኣግማል፣ ዝተፈላለየ ዓይነት መድሃኒት መጺኡ ስለ ዘሎ፣ ጽቡቕ ናይ ጥዕና ኩነታት ትርከባ። ዝተፈላለየ ዓይነት መድሃኒታት ክታበት ኣሎ። ብዘይካ እዚ ክታበታት ዓመታዊ ይኹን ወርሓዊ እውን ቀጻሊ ራውንድ እናገበርና ኩነታተን ንከታተል ኢና። ኣብ ንኡስ ዞባ ሞልቂ ሕርሻዊ ምህርቲ ጽጉማት ስድራ ቤታትን ስድራ ስዋኣትን ናይ ምእካብ ወፈራታት ተሰላሲሉ። በቲ ሰራሕተኛታት መንግስቲ፣ ተማሃሮ፣ ህዝብን ኣባላት ሓይልታት ምክልኻልን ዝተሳተፍዎ ማእቶት ኣብ መሓን ዱድስን መኻርም ህሹን ናይ 150 ስድራ ስዋኣት 29 ጽጉማትን ዘጠቓልል 115 ሄክታር ከም እተኣከበ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተክለ ሃይማኖት ዘርኣብሩኽ ገሊጹ። እቲ ማእቶታዊ ወፈራታት ኣብ 19 ምምሕዳራት ከባቢ ክካየድ ምዃኑ ተፈሊጡ ኣሎ። ምህርቶም ካብ ዝተኣከበ ስድራ ቤታት ኣብ ዝሃብዎ ሓበሬታ፣ ሳላቲ ዝተገብረሎም ሓገዝ ምህርቶም ጸያቕ ማዕጺድ ከየርከቦ ዝነበሮም ስግኣት ከም እተጠንቀቐ ብምግላጽ ንዝተገብረሎም ሓገዝ ኣመስጊኖም። ክቡራት ተዓዘብትና፣ ድሕሪ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቀጽሉ ደጊመ ብኽብሪ ዕድም። ሩስያ ብምጥሓስ ማያዊ ግዝኣታ ብምኽሳስ ቀይዳተን ዝነበረት መራኽብ ኲናት ዩክሬን ናጻ ናይ ምልቃቕ ውጥን ከም ዘለዋ ይጋዋሕ ኣሎ። ሩስያ ነዚ ውጥን እቲ ቅድሚ እቲ ግጭት ምብራቓዊ ዩክሬን ብሰላማዊ መዳይ ንምፍትሕ መራሒ ዩክሬን፣ ሩስያ፣ ጀርመንን ፈረንሳን ዝመጽእ 9 ታሕሳስ ኣብ ከተማ ፓሪስ ዘካየድዎ ርክብ ተግባራዊ ከም ትገብሮ እያ ማዕከናት ዜና ዘቃልሓ ዘለዋ። ድሮ እውን ሓይሊ ባሕሪ ሩስያ ነተን መራኽብ ንወሽመጥ ከርች ብምስጋር ናብ ጸሊም ባሕሪ ገጹ ከም ዝወሰደን እተን ማዕከናት ዜና ብተወሳኺ ሓቢረን። እተን ዋንነት ሓይሊ ባሕሪ ዩክሬን ዝኾና ክልተ መራኽብ ኲናት፣ ሓንቲ ታግቦትን ናይ ወርሒ ሕዳር 2018 ብሓይሊ ባሕሪ ሩስያ ከም እተታሕዛ ይፍለጥ። ምስኣተን ዝተማረኹ ኣባላት ሓይሊ ባሕሪ ዩክሬን ኣብ ዝሓለፈ ወርሒ መስከረም ኣብ መንጎ ክልቲአን ሃገራት ብዝተገብረ ስምምዕ ምልውዋጥ እሱራት ናብ ሃገሮም ከም እተመልሱ እውን ይዝከር። እዚ ሩስያ ሕጂ ትወስዶ ዘላ ስጉምቲ ኣብ ምዕዋት እቲ ዝርርብ ኣስተዋጽኦ ከም ዝህልዎ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ኣብ መንጎ ምስ ሩስያ ንምጽንባር ዝጠልቡ ዕጡቓት ሓይልታት ሰራዊት መንግስቲ ዩክሬን ንሓምሻይ ዓመቱ ብዝካየድ ዘሎ ኲናት ብውሕዱ 13,000 ሰባት ከም እተቐትሉ ጸብጻባት የረድኡ። እገዳታት ኣሜሪካ ኣብ ልዕሊ ቁጠባ ኢራን ከቢድ ተጽዕኖ ፈጢሩ ምህላዉ ኣብ ዝግለጸሉ ዘሎ፣ መንግስቲ ኢራን ሃንደበታዊ ወሰኽ ዋጋ ነዳዲ ብምግባሩ ኣብ ሓያሎ ከተማታት ህዝባዊ ተቃውሞታትን ናዕብን ኣለዓዒሉ። ማዕከናት ዜና ብመንገዲ መርበባት ማሕበራዊ መራኸቢታት ኣብ ዝተዘርግሐ ተንቀሳቓሲ ስእሊ ምርኩስ ብምግባር ኣብ ዘጋውሐኦ ዜናዊ ጸብጻብ፣ ኣብ ከተማ ጣህራን ካልኦት ዓበይቲ ከተማታትን ኣብ መንጎ ወሰኽ ዋጋ ነዳዲ ዝቃወም ሰልፈኛታትን ንምብታኖም ዝተዋፈሩ ኣባላት ጸጥታን ግጭት ከም እተወልዐ ኣጋዊሐን። በቲ ግጭት ብውሕዱ ሓደ ሰብ ከም እተቐትለን ሓያሎ ካልኦት ከም ዝቖሰሉን ክግለጽ እንከሎ፣ ኣብ ልዕሊ ንዋት ብዝተወስደ ናይ ምቅጻል ስጉምቲ ዕንወት ከም ዝወረደ ናይ ዓይኒ መሰኻኽር ኣረዲኦም። ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒ፣ እቲ ንመንግስቲ ኣብ ዋጋ ነዳዲ ዝገብሮ ወሰኽ ወሳንን ግደታውን ምንባሩ ንምግላጹ ክድግፎ እንከሎ፣ በቲ ዝተወስደ ስጉምቲ ዝሰዓበ ህዝባዊ ናዕቢ ኣብ ልዕሊ ንብረት ዝወረደ ዕንወት ናይ ኢራናውያን ስራሕ ዘይኮነ፣ ንግዳማውያን ሓይልታት ዝተደፍአ ፖለቲካዊ ዕላማ ዘለዎ ምዃኑ ብምጥቃስ ኮኒንዎ ኣሎ። ኣሜሪካ ብዛዕባ እቲ ኩነታት ኣብ ዘውጽኣቶ መግለጺ፣ ንድሌት ህዝቢ ኢራን ከም እትድግፎ እኳ እንተሓበረት፣ ናይ ምቕያድ ስርዓት ኣጀንዳ ግን ከም ዘይብላ ኣነጺራ። ብመሰረት ማዕከናት ዜና፣ መንግስቲ ኢራን ነቲ ተወሊዑ ዘሎ ህዝባዊ ናዕቢ ንምቁጽጻርን ጸጥታዊ ንምሕላውን ኣገልግሎት ኢንተርነት ብልዑል መጠን ንምጉዳል ስጉምቲ ምውሳዱ ተፈሊጡ ኣሎ። ኣሜሪካን ደቡብ ኮርያን ምስ ሰሜን ኮርያ ተበጊሱ ንዘሎ ዲፕሎማስያዊ ዝርርብ ንምምቻእ ብዝብል ዕላማ ከካይድኦ ወጢነን ዝነበራ ናይ ሓይሊ ኣየር ሓባራዊ ልምምድ ናብ ካልእ ዕለቱ ዘይተነጸረ ግዜ ክሰጋገር ወሲነን። ኣብ ደቡብ ኮርያ ዑደት ዘካይድ ዘሎ ጸሓፊ ምክልኻል ኣሜሪካ ማርክ ኢስፐር ኣብ ዝሃቦ ጋዜጣዊ መግለጺ፣ እቲ ናይ ምስግጋር ስጉምቲ እኳ እንተተወስደ፣ ኣሜሪካን ደቡብ ኮርያን ግን ንዝኾነ ክኽሰት ዝኽእል እንተታት ዘለወን ድልውነት ኣብ ቦትኡ ከም ዘሎ ኣነጺሩ። እቲ ስጉምቲ ንምርኽኻብ ንድሌታት ሰሜን ኮርያ ዘይኮነ፣ መርኣያ ቅዱስ ድሌት ምምሕዳር ዶናልድ ትራምፕ ከም ዝኾነ ሚኒስተር ማርክ ኢስፐር ብተወሳኺ ኣረዲኡ። ኣብ ምጅማር ናይዚ ወርሒ፣ ሓደ ላዕለዋይ በዓል መዚ ሚኒስተር ጉዳያት ወጻኢ ሰሜን ኮርያ ነቲ ወተሃደራዊ ልምምድ ምስ ዝካየድ፣ ነቲ ንሓውሲ ደሴት ኮርያ ካብ ህላወ ኒክለሳዊ ኣጽዋር ናጻ ንምግባር ዝካየድ ዘሎ ዲፕሎማስያዊ ጻዕሪ ከፍሽሎ ምዃኑ'ዩ ኣጠንቂቑ ምንባሩ ዝዝከር። ሰሜን ኮርያ ክልቲአን ሃገራት ዘካየድኦ ወተሃደራዊ ምንቅስቓሳት ካብ ምድላዋት ኣብ ልዕሊኣ ክፍጸም ዝድለ ወራራት ፈልያ ከም ዘይትርእዮ ብምግላጽ ተሪር መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ። ኣብ ሰፊሕ ክፋላት ዓለምና እናዛየደ ምስ ዝኸይድ ዘሎ ተርእዮታት ልዑል ሙቐት ዝዓብለሎ ኩነታት ኣየር ኣብ ህይወት ወዲ ሰብ ዘውርዶ ክሳራታት ንምክልኻል ዝወስድ ስጉምትታት ክሕይል ክኢላታት ጥዕናን ክሊማዊ ለውጢ ብሓባር ኣብ ዘውጽእዎ ሓድሽ መጽናዕታዊ ጽሑፍ ጸዊዖም። ልዑል ሙቐት ዝዓብለሎ ኩነታት ኣየር ብቐሊል ክብዳህ ዝኽእል እኳ እንተኾነ፣ ዛጊት ዝተወስደ ስጉምትታት ግን ምስ ተርእዮታት እቲ ባህርያዊ ሓደጋ ክነጻጸር እንከሎ ትሑት ምዃኑ እዩ እቲ መጽናዕታዊ ጽሑፍ ሰፊሩ ዘሎ። ብብዝሒ ኣብ ከተማታት ዝነብሩ ኣህዛብ ብልዑል መጠን ንሂሩ ምህላዉ ዝሓበሩ እቶም ክኢላታት፣ ብኣንጻሩ ግን ሓያሎ ዓበይቲ ከተማታት ዓለምና ብርቱዕ ሙቐት ዝዓብለሎ ኩነታት ኣየር ንምጽዋር ዘኽእል ትሕተ ቅርጺ ይኹን ኣቃውማ ከም ዘይውንና ብምግላጽ፣ ብሰንኩ ዝወርድ ሰብኣዊ ክሳራታት ዛይዱ ከም ዘሎ እዮም ኣነጺሮም። መንግስታትን ምምሕዳራት ከተማታትን ነዚ ንምብዳህ ዝሕግዝ ኣቃውማ ንክህልወን ቅልጡፍ ስጉምቲ ምስ ዘይወስዳ፣ ብሰንኪ ልዑል ሙቐት ህይወቶም ናይ ዝስእኑ ሰባት ቁጽሪ ማዕረ እቲ ብዕልቕልቕን ምንቅጥቃጥ ምድርን ዝስዕብ ሰብኣዊ ክሳራታት ክመጣጠር ከም ዝኽእል እዮም ክኢላታት ዘጠንቅቑ። እቲ መጽናዕታዊ ጽሑፍ ሓደስቲ ዕሸላት ትሕቲ ዕድመን ልዕሊ 65 ዓመት ዝዕድሚኦምን ቀንዲ ተጠቃዕቲ ናይቲ ልዑል ሙቐት ኣየር ዘስዕቦ ጥዕናዊ ጸገማት ምዃኖም ኣነጺሩ ኣሎ። ኣብ ሓያሎ ሃገራት ኤውሮጳ፣ ኣሜሪካን ኣውስትራልያን ብዝኽሰት ብርቱዕ ሙቐት ኣየር ዓመታዊ ሓያሎ ሰባት ከም ዝሞቱ ጸብጻባት የረድኡ። ነዚ ዕለት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ ምሸት።